እስከ እግዚኣብሔር ንዓና ዝሓስቦ ሰናይ እዩ። እግዚኣብሔር ንዓና ዝሓስቦ ጽቡቕ እዩ። እስከ ኩላህና ንእግዚኣብሔር ቃል ጎይታ ተዛረበኒ ክንብል ኢና። እግዚኣብሔር ይዛረብ እዩ። እግዚኣብሔር ይመጽእ፣ ስቕ ከኣ ኣይብልን እዩ ዝብል። ስለዚ እስከ ተዛረበኒ፣ ሓንቲ ቃል ተዛረበኒ ንበሎ። እግዚኣብሔር እሙን ኣምላኽ እዩ። ሃሌሉያ። ሓደ ቃል ከንብብ እሞ ክንጽሊ ኢና። ኢሳያስ 57 ካብ 19፣ ኣነ ኸኣ ፍረ ኸናፍር ክፈጥር እየ። ሰላም፣ ሰላም፣ ነቲ ኣብ ርሑቕ ኣብ ቀረባ ዘሎ ይኹን። ኣነ እውን ከሕውየ ይብል እግዚኣብሔር። እቶም ረሲኣን ግና ከምቲ ዝናወጽ ባሕሪ እዮም። ክሃድኡ ኸኣ ኣይክእሉን እዮም። ማያት ጭቃን ርስሓትን የውጽእ፣ እቶም ረሲኣን ሰላም የብሎምን ይብል እግዚኣብሔር። ጎይታ የሱስ ነመስግነካ ኣለና፣ ስለ ቃልካ ተመስገን። ሕጂ ኸኣ ናይ ቃልካ ብርሃን ኣብዚ ቦታ ዝኸውን ንጽሊ ኣለና። እግዚኣብሔር፣ ንስኻ ባዕልኻ ክትዛረብ ንጽሊ ኣለና። መንፈስ ቅዱስ ክትምህረና ንጽሊ፣ ብሽም የሱስ፣ ኣሜን። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ነቲ ምሳኹም ዘሎ ኣምላኽ ሰላም ምሳኻ ኸውን እዩ በልዎ። ሎማዓንቲ ንሪኦ ብዛዕባ ሰላም እዩ። እግዚኣብሔር ኣምላኽ ናይ ሰላም ኣምላኽ እዩ። እቶም ረሲኣን እንታይ የብሎምን እብል? ሰላም የብሎምን። ከምቲ ማዕበል ባሕሪ ዘናውጾም ክሃድኡ ኣይክእሉን እዮም። ረሲእ ሰላም የብሉን። እግዚኣብሔር ኣምላኽ ግና ናይ ሰላም ኣምላኽ እዩ። ንሱ መስፍን ሰላም እዩ። ጎይታ የሱስ እቲ ብስጋ ዝመጸ፣ ዝሞተ፣ ዝተስአ፣ ሕጂ ኸኣ ብኽብሪ ዝመጽእ። ኢሳያስ ምዕራፍ 9 ክዛረብ ከሎ እንታይ ኢሉ ኣሎ? ኩላህና ነዚ ቃል ክነውጾ ኢና። ፓስተር ሸንሓት ከንብበለይ እዩ። ሎማዓንቲ እግዚኣብሔር ኣምላኽ ሰላም ምሳና ክኸውን እዩ። እግዚኣብሔር ናይ ሰላም ኣምላኽ እዩ። እግዚኣብሔር ንህዝቡ ሰላም ዝህብ፣ እግዚኣብሔር ምንጪ ሰላም እዩ። ሰብ ሰላም ተዘይብሉ ክመሃር ኣይክእልን እዩ፣ ክሰርሕ ኣይክእልን እዩ፣ ክንቀሳቐስ ኣይክእልን እዩ። ሰላም ተለዎ ግን ኩሉ ክገብር ይኽእል እዩ። ስለዚ ሎሚ እግዚኣብሔር ሰላም ክህበና እዩ። ኣምላኽ ሰላም ምሳና ክኸውን እዩ። ኢየሱስ ክርስቶስ ጎይታ እዩ። ከንብበለይ እዩ ፓስተር ሸንሓት። ካብ 6 ኣትሒዝና ኢሳያስ። ህፃን ተወሊዱልና፣ ወዲ ተዋሂቡና እዩ እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ከጽንዓን ከቑማንሲ፣ ኣብ ዝፋን ዳዊት ኣብ መንግስቱን ዕቤቱን፣ ኣብ መንግስቲ ዕቤት ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት ነዚ ክገብር እዩ። በቃ ወዲ ተዋሂብና፣ እቲ ወዲ መን እዩ? ክርስቶስ እዩ። ንሱ ኸኣ ሽሙ እንታይ ኢልዎ ኣሎ? መስፍን ሰላም። እግዚኣብሔር ናይ ሰላም ኣምላኽ እዩ። እግዚኣብሔር መስፍን ሰላም እዩ። ኢየሱስ ክርስቶስ እንታይ ይብሎ ኣሎ? መስፍን ሰላም እዩ። እዚ መስፍን ሰላም ምሳና ኣሎ፣ ምሳኻ ኣሎ። ሰላም ኣብ ክልተ እዩ ዝኽፈል። እቲ ሓደ ሰላም ነውፂ እንድሕር ዘየለ፣ ሕማም እንድሕር ዘየለ፣ ሽግር እንድሕር ዘየለ፣ ኩነታት ጽቡቕ እንድሕር ኣሎ ሰላም እዩ። እቲ ካልኣይ ሰላም ከኣ እንታይ እዩ? ናይ ውሽጢ ሰላም፣ ናይ እግዚኣብሔር ሰላም፣ ካብ ውሽጢ ዝፍልፍል ሰላም። ክርስቶስ ምሳኻ ክኸውን ከሎ ብደገ እኳ ጸበባ ተሎ፣ ብደገ እኳ ምንም ነገር ነውፂ እንተሎ ናይ ውሽጢ ሰላም። እዚ ናይ ውሽጢ ሰላም ኢና ሎማዓንቲ ክንሪኦ፣ ኣብ ውሽጥና ዘሎ ሰላም። እዚ ምንጪ ሰላም ክርስቶስ ኣባና ስለ ዘሎ ዘይናወጽ ሰላም፣ ብኹነታት ዘይናወጽ ሰላም። ቀደም ከምኡ ዝብል መዝሙር ነይሩ፣ ኣለኒ ወሓዚ ሰላም፣ ወሓዚ ሰላም። እግዚኣብሔር ወሓዚ ሰላም እዩ። እግዚኣብሔር ጀሆቫ ሻሎም እዩ። እግዚኣብሔር ናይ ህዝቡ ሰላም እዩ። ንጊደዎን ተናዊጹ፣ ተጨኒቑ፣ ኣብ ሕማቕ ኩነታት ከሎ መስፍን እንታይ ኢልዎ ኣሎ? መሳፍንቲ 6ይ ምዕራፍ ክዛረብ ከሎ ከምዚ ኢሉ ኣሎ። መሳፍንቲ 6ይ ምዕራፍ እቲ ቃል ሓይሊ ኣለዎ። እግዚኣብሔር ሎሚ ሰላምና እዩ። ምስኡ እንድሕር ኮይንና ንሱ ኣምላኽ ሰላም እዩ። ክርስቶስ ኣምላኽ ሰላም እዩ። ነቶም ረሲኣን ግን እንታይ የብሎምን ኢሉ እግዚኣብሔር? ሰላም የብሎምን። ረሲእ ሰላም የብሉን። ገንዘብ ክህልዎ ክእል እዩ፣ ትምህርቲ ክህልዎ ክእል እዩ፣ ፍልጠት ክህልዎ ክእል እዩ፣ ሰላም ግን የለን። ሰላም ብገንዘብ ኣይግዛእን እዩ። ኣንብበለይ፣ 6ይ ምዕራፍ ካብ 23 ስጋዕ 24። ጊደዎን ንእግዚኣብሔር እንታይ ኢልዎ ኣሎ? ኣብ ብሉይ ኪዳን እግዚኣብሔር ኣምላኽ ሰላም ተባሂሉ እዩ ዝጽዋዕ። ጀሆቫ ሻሎም። ኣሜን። ሰላም ንዓኻ ይኹን፣ ኣይትፍራህ፣ ኣይትመውትን ኢኻ በሎ። ሽዑ ጊደዎን ኣብኡ ንእግዚኣብሔር መሰውኢ ሰርሐ። እግዚኣብሔር ሰላመይ ኢሉ ኸኣ ሰመዮ። በቃ እግዚኣብሔር እንታይ ኢሉ ሰሚዋ ነታ ቦታ? በቃ እግዚኣብሔር ሰላመይ እዩ። ጎይታ የሱስ ከኣ እንታይ እዩ? መስፍን ሰላም፣ ናይ ሰላም ኣምላኽ። እግዚኣብሔር ሰላመይ እዩ ኢሉ ሰሚዎ። ኣብ ብሉይ ኪዳን እግዚኣብሔር ሰላም እዩ። ሰላም ናይ ህዝቡ እዩ። እግዚኣብሔር ክባረክ ከሎ ንህዝቡ፣ እግዚኣብሔር ንህዝቡ ብሰላም ይባርኽ። እግዚኣብሔር ንህዝቡ ብሓይሊ ይባርኽ። እቲ ዝበለጸ በረኸት ሰላም እዩ። ሰላም ኣምላኽ። እግዚኣብሔር ኢሉ ሰላመይ እዩ። ነታ ቦታ እግዚኣብሔር ሰላመይ እዩ ኢሉ ጊደዎን። ሎሚ መን እዩ ሰላምና? ኢየሱስ ክርስቶስ ጎይታ እዩ። ስለዚ ነቶም ሃዋርያት ሓደ ግዜ ተሸጊሮም፣ ኣነ እንተኸድኩ ይሓይሽ፣ ንቑሩብ ግዜ ኣይትርእዩን ኢኹም ምስ በሎም ልቦም ተሸቢሮም ኣብ ማዕጾ ተዓጽዮም ከለዉ ተስፋ ቆሪጾም፣ እቲ መስፍን ሰላም መጺኡ ኣብቲ ዓጽዎ ገዛ ሰላም ንዓኻትኩም ይኹን ኢሉ። ሎሚ እግዚኣብሔር ሰላም ንዓኺ፣ ሰላም ንዓኻ፣ ሰላም ንዓኻ። ሰላም ክብለካ ከሎ ተረቢሹ ዝጸንሐ ሰብ፣ ተጨኒቑ ዝጸንሐ ሰብ ይረጋጋእ፣ ሰላም ይረክብ፣ ይዓርፍ። ሰላም ንዓኹም ይኹን ኢሉ። ነቶም ተረቢሾም ዝነበሩ፣ ነቶም ተስፋ ቆሪጾም ዝጸንሑ ሰላም ንመን ኢሎም? ሰላም ንዓኹም። ሎሚ እዚ ሰላም እዚ ክንለማመዶ ይደሊ ኣሎ ጎይታ። ኣብ ዝኾነ ዓይነት ኩነታት ንሃሉ ብዘየገድስ እግዚኣብሔር ሰላም እዩ። እግዚኣብሔር ሰላሙ ዝኾነ ሰብ ኣይናወጽን። እግዚኣብሔር ንህዝቡ ብምንታይ ይመርሖም ኢሉ? ብሰላም። ካብ ድምፂ ንላዕሊ ሓደ ሓደ ግዜ እግዚኣብሔር ፍቓዱን ዘይፍቓዱን ብምንታይ ይረጋግጸልካ? ብናይ ውሽጢ ሰላም። ነገር ክትገብሮ ከለኻ ውሽጥኻ እንታይ ይስምዓካ? ሰላም። ኣብ ውሽጥኻ ትርበሽ ተለኻ ግን ኣምላኽ ሰላም እምበር ኣምላኽ ናይ ዝርግርግ ኣይኮነን። ኣምላኽና ናይ ሰላም ኣምላኽ እዩ። ብሰላም እዩ ንህዝቡ ዝመርሕ፣ ብሰላም እዩ ንህዝቡ ዝባርኽ፣ ብሰላም እዩ ንህዝቡ ዝዛረብ። ለላ ሓፍተይ ዓንቶይ ከምኡ ትብለኒ ነይራ እንዳመፀት ኮላ፣ በቃ ሎማዓንቲ ሓንቲ ቃል ሰሚዐ፣ እቲ ፍረ መንፈስ ሰላምን እንታይ ኢላ? ሓጎስን እዩ ኢላ። እቲ ፍረ መንፈስ ሰላምን ህይወትን እዩ። ኣብ እግዚኣብሔር ሰላም ኣሎ። ኣብ ዓለም ጸበባ ኣለኩም፣ ግና ኸ ኣባይ እንታይ ኣለኩም ኢሉ ጎይታ? ሰላም። ኣብ እግዚኣብሔር ሰላም ኣሎ። ኣብ እግዚኣብሔር ዘይውዳእ ሰላም። ንሱ ምንጪ ናይ ሰላም እዩ። ብዘየገድስ ኩነታት፣ ብዘየገድስ ዘለናዮ፣ ብዘየገድስ ዘለኻዮ፣ እግዚኣብሔር ሰላም እዩ። እግዚኣብሔር ሰላም እዩ። ንረሲኣን ግን ሰላም የብሎምን። ረሲእ ኩሉ ሻዕ ሰላም የብሉን። ኩሉ ኣለዎ፣ ግን ሰላም የብሉን። ኩሉ ሻዕ ይሃድም፣ ኩሉ ሻዕ ይጭነቕ፣ ኩሉ ሻዕ ይፈርህ፣ ኩሉ ሻዕ ኣብ ስግኣት እዩ። ጊደዎን ግን ነታ ቦታ እቲኣ እግዚኣብሔር ሰላመይ እዩ ኢሉ እንታይ ገበራ ብለና? ሰመያ። ስለዚ እዚ ዘይናወፅ ሰላም እዩ። እታ ኣነ ዝበኩም ሰላም ከምቲ ዓለም ትበኩም ኣይኮነን። ናይ ዓለም ሰላም ገንዘብ ክትረክብ ከለኻ፣ ወረቐት ክትረክብ ከለኻ፣ ነገር ጽቡቕ ክኸውን ከሎ ሰላም እዩ። ናይ እግዚኣብሔር ሰላም ግን ካብ ውሽጢ ናብ ደገ እዩ። ካብ ደገ ናብ ውሽጢ ዘይኮነስ ካብ ውሽጢ ዝፍልፍል ሰላም። ነውፂ ምድሪ ተተገልበጠት፣ ኣኽራን ኣብ መዓሙቕ ባሕሪ ተሃሞሙን ተዓፈሩን፣ ንሕና እንታይ ንገብር ኢና ኢሉ ዳዊት? ኣይንፈርህን ኢና። ንምንታይ? ኣምላኽ ሰላም ምሳና እዩ። ኣምላኽ ሰላም ምሳኺ እዩ። እግዚኣብሔር ኣሕዋተይ፣ እዚ እዩ ዘለማምደን ደሎ ሰላም። ሰላም ተሎ ምንም ኣይትኸውን ኢኻ። ኢየሱስ ክርስቶስ ጎይታ እዩ። ስለዚ ሎሚ ልብና ከመይ ኣሎ ምስ እግዚኣብሔር? ሰላምና ከመይ ኣሎ ምስ እግዚኣብሔር? ኣምላኽ ሰላም ምሳና ክኸውን። ደቂ እስራኤል ካብቲ ኣምላኽ ሰላም ሓደ ግዜ ምስ ዘንበሉ ኣብታ ዝነበርዋ ምድሪ እንታይ ኮነ ብለና? ዕግርግር ኮይኑ። ቀዳማይ ዜና መዋዕል፣ ካልኣይ ዜና መዋዕል ምዕራፍ 15 ካብ 1 ክሳዕ 6 እንድሕር ርኢናዮ፣ እግዚኣብሔር ብብዙሕ ጸበባ ንደቂ እስራኤል እንታይ ይገብሮም ነይሩ ብለና? ካብቲ ኣምላኽ ሰላም ምስ ወፁስ፣ ብዘይ ኣምላኽ፣ ብዘይ መሃሪ ካህን፣ ብዘይ ሕጊ ምስ ኮኑ፣ ኣምላኽ ብብዙሕ ዝኾነ ጸበባ እንታይ ይገብሮም ብለና? ኣጽበበሎም። ምስ ኣጽበበሎም ግን ተመሊሶም ብጸበቦም ንእግዚኣብሔር ክደልይዎ ከለዉ ብለና፣ እግዚኣብሔር ይርከበሎም ነይሩ ብለና። ኣንብበለይ። ካብ 1 ስጋዕ 6። ንዓዛርያ ወዲ ዓድያ ኸኣ መንፈስ ኣምላኽ ኣብ ልዕሊኡ መጾ። ኣብ ቅድሚ ኣሳ ወጺኡ ድማ በሎ፣ ኣታ ኣሳን ብዘለኹም ይሁዳን ብንያምን ስምዑኒ፣ ንስኻትኩም ምስ እግዚኣብሔር እንተ ትኾኑስ፣ ንሱ ምሳኻትኩም እዩ። እሸተን ደሊኹምዎ ድማ ይርከበልኩም እዩ። ንስኻትኩም እንተ ትኾኑስ፣ ንሱ ምሳኻትኩም እዩ። እንተ ደለኹምዎ ድማ ይርከበልኩም እዩ። ንስኻትኩም እንተ ሓደግኩምዎ ግና፣ ንሱ ኸኣ ክሓድገኩም እዩ። እስራኤልሲ ነዊሕ ዘመን ብዘይ ኣምላኽ። ነዊሕ ዘመን ብዘይ ምንታይ ኢልዎ? ብዘይ ኣምላኽ፣ ብዘይ ካህን፣ ብዘይ መሃሪ ሓቅን፣ ብዘይ መሪሒ ካህን፣ ብዘይ ሕግን ነበረ። ቀጽለለይ። እስራኤልሲ ነዊሕ ዘመን ብዘይ ኣምላኽ ሓቅን፣ ብዘይ መሪሕ ካህን፣ ብዘይ ሕግን ነበረ። ብጸበብኦም ናብ እግዚኣብሔር ኣምላኽ እስራኤል ተመሊሶም ምስ ደለይዎ ግና ይርከበሎም ነበረ። ኣብተን ሃገራት እቲኣተን ንዝቕመጡ ንዝነበሩ ኵላቶም ብዙሕ ዕግርግር ነበረ እሞ፣ በተን ግዜያት እቲኤን ንዝመጽእ ኰነ ንዝኣቱ ሰላም ኣይነበሮን። ንዝመጽእ ኾነ ንዝኣቱ ብዙሕ ሰላም እንታይ ኣይነበረን? ኣይነበረን። ንምንታይ? ነቲ ኣምላኽ ሰላም ሓዲጎሞ። ደቂ እስራኤል ነቲ ኣምላኽ ሰላም ምስ ሓደግዎ፣ ኣምላኽ ከኣ ብብዙሕ ጸበባ እንታይ ይገብሮም ነይሩ ብለና? የዕገርግሮም ነይሩ። ተመሊሶም ክደልይዎ ከለዉ ግና ይርከበሎም ነይሩ። ንዝኣቱ ኾነ ንዝወጽእ ብዙሕ ሰላም ኣይነበረን። ኣምላኽ ሰላም ምሳኻ ተሎ፣ ንስኻ ኸኣ ምስ ኣምላኽ ሰላም ተለኻ ግን ነገርካ ኩሉ ሰላም ይኸውን። ሰላም ንዓኹም ይኹን ይብል ጎይታ። ሎሚ ነቲ ኣምላኽ ሰላም፣ ነቲ ምንጪ ናይ ሰላም ናብኡ ክንምለስ ይደልየና። ስለዚ እቲ ኣምላኽ ሰላም ምሳና ክኸውን፣ እግዚኣብሔር ኩሉ ሻዕ እዚ ኣምላኽ ሰላም ምሳና ክኸውን እንተኾይኑ፣ እግዚኣብሔር ንሕና እውን ክንኮኖ ዝደልዮ ነገር ኣሎ። ብንስሓ ናብ ኣምላኽ ኩሉ ሻዕ ንምለስ እንተኾይንና፣ ኣምላኽ ሰላም ምሳኻ ይኸውን። ኣምላኽ ሰላም ምሳና ይኸውን። ብንስሓ ንዑ ብምእማን ናብ እግዚኣብሔር ክንምለስ ከለና፣ ንረሲኣን እንታይ ኮይኑ እዩ ሰላም ዘይብሎም ድሕር ኢልና፣ ረሲኣን ሓጢኣተኛታት እዮም። ንሕና ግን ምስ ጎይታ ክንከውን ከለና፣ ነቲ ምንጪ ናይ ሰላም ምስኡ ክንከውን ከለና፣ ብንስሓ ናብ እግዚኣብሔር ክንምለስ ከለና፣ ኣምላኽ ሰላም ምሳና ይኸውን። መጽሓፍ ቅዱስ ክዛረብ ከሎ፣ ኢሳያስ 53 ካብ 4 ክሳዕ 6፣ ብሓቂ ንሱ ንሕማምና እንታይ ገበሮ ብለና? ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ሰላም ምእንቲ ክንረክብ መቕጻዕቲ ናብ መን ወሪዱ? ናብ እግዚኣብሔር ወሪዱ። ንስኺ ሰላም ክትረኽቢ፣ ኣነ ሰላም ምእንቲ ክረክብ መቕጻዕቲ ናብኡ ወሪዱ። ብበደልና ብኣበሳና ርሒቕና ከለና ሰላም ኣይነበረናን። ናብኡ ምስ ኣመንና፣ ብንስሓ ናብ እግዚኣብሔር ምስ ተመለስና ግን እዚ ሰላም እዚ ሂብና። ክርስቶስ ንሕና ብሰላም ምእንቲ ክንነብር ንሱ ተጨኒቑ። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ሰላም ምእንቲ ክንረክብ መቕጻዕቲ ናብ መን ወሪዱ? ናብኡ ወሪዱ። ንሕና ግን እንታይ ይብለና? 53፣ ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓዌና። ኩላና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩሉ ኣብኡ እንታይ ገበሮ ብለና? ኣውደቆ። ሓጢኣት ኣብ ዘለዎ እግዚኣብሔር ኣብኡ ሰላም የለን። ዕግርግር እዩ ዘሎ። ስለዚ ሰብ ሓጢኣት ገይሩ ምስ ረሓቐ ሰላም ኣይነበሮን። ኣዳም ቀዳማይ ምዕራፍ፣ ካልኣይ ምዕራፍ እንድሕር ርኢናዮ፣ ፍጹም ናይ እግዚኣብሔር ሰላም ነይርዎ። ሕጉስ ነይሩ፣ ዕሩፍ ነይሩ። ልክዕ ሓጢኣት ምስ ገበረ ክፈርሕ ጀሚሩ። ሰላሙ ክዝረግ ጀሚሩ፣ ክርበሽ ጀሚሩ። ንሰላምና ዝርብሾ ነገር ኣሎ። ተመሊስና ናብ እግዚኣብሔር ብንስሓ ተደቀሪብና ነገርና ሰላምና ይርበሽ፣ ይናወጽ። ዳዊት እንታይ ኢሉ ኣሎ? ንእግዚኣብሔር ኩሉ ግዜ ብቅድመይ ገይረዮ፣ ብየማነይ ስለ ዝኾነ እንታይ ይከውንነ? ኣይናወጽን። ናብ እግዚኣብሔር ክምለስ ከሎ ኣይናወጽን። ስለዚ ሰላምና ብሓቂ ንሱ እውን ሕማምና ጼርዎ እዩ። ንሕና ሰላም ምእንቲ ክንረክብ መቕጻዕቲ ናብ መን ወሪዱ? ሰላም። እዚ ሰላም እዚ ናብ እግዚኣብሔር ሰላም እዩ። ብንስሓ ናብ እግዚኣብሔር ክንምለስ ከለና፣ ምስ እግዚኣብሔር ክንዕረቕ ከለና፣ በዲልና ተመሊስና ክንንሳሕ ከለና ሰላምና ይበዝሕ። ሓጢኣት ግን ኩሉ ሻዕ ሰላምና እንታይ ይገብሮ መሲልኩም? ይወስዶ። ሰላምና ይርበሽ። ተመሊስና ደሙ እንድሕር ጸዊዕናዮ ግን ኣብ ደሙ ሰላም ኣሎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሮሜ 5ይ ምዕራፍ ካብ 1 እንታይ ይብለና መጽሓፍ ቅዱስ? እምበኣርሲ ብእምነት ካብ ጸደቕና ምስ ክርስቶስ እንታይ ኣለና ብለና? ሰላም ኣለና። ቀጽለለይ ፍቕዲ 2። በቃ ሰላም ይሃልወና ብእምነት ካብ ጸደቕና። ሽዑ ቀጽላ ፍቕዲ 2። ብኡ ኸዓ ናብቲ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኽ እውን ንምካሕ ኣለና። ግናኸ ቀጽል። ግናኸ ብጸበባ ድማ ንምካሕ እምበር፣ እዚ ጸበባ ትዕግስቲ ከም ዝመጽእ ስለ ዝፈለጥና በዚ ጥራይ ኣይኮነን። ትዕግስቲ ድማ ምፍታን፣ እታ ምፍታን ከኣ ተስፋ። በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ ብክርስቶስ ስለ እተዓረቕና እንታይ ኣለና ብለና? እቲ ዕርቂ ክርስቶስ ኣብ ማእኸል ኣምላኽን ሰብን ኮይኑ ስለ ዝዓረቐና እንታይ ኣለና? ሰላም ኣለና። ብእምነት ካብ ጸደቕና ምስ ኣምላኽ ብክርስቶስ የሱስ እንታይ ኣለና? ሰላም። እዚ ሰላም እዚ ናይ እግዚኣብሔር ሰላም። ረሲኣን ግን እንታይ የብሎምን? ሰላም የብሎምን። ከምቲ ዝናወጽ ባሕሪ እዮም። ኩሉ ሻዕ እንታይ የብሎምን? ህድኣት የብሎምን። ስለዚ እዚ ሰላም እዚ ብንስሓ ምስ ኣምላኽ ብምዕራቕ ክንምለስ ከለና እግዚኣብሔር ሰላምና የብዝሖ፣ ሰላምና ይመልሶ። እዚ ሰላም እዚ ኸዓ ናይ ክርስቶስ ሰላም። ሰብ ሰላም ተለዎ ኩሉ ክገብር ይኽእል እዩ። ሎሚ ግን ሰይጣን ሰላምና ይሰርቆ፣ ሓጎስና ይሰርቆ፣ ጥዕናና ይሰርቆ። ንሱ ክሓርድ፣ ከጥፍእ፣ ክቐትል ነዚ ይመጽእ ኢሉ። ኣነ ግና ኢሉ ህይወት ምስ ተረፋ ማለት ህይወት ክበዝሓልኩም። ናይ ክርስቶስ ህይወት ኣብኡ ሰላም ኣሎ፣ ኣብኡ ዕረፍቲ ኣሎ፣ ኣብኡ ህድኣት ኣሎ። ኤፌሶን 2ይ ምዕራፍ ካብ 13 ብደሙ ኣቕሪብና እግዚኣብሔር። ቀደም ርሑቓት ነርና። ካብ 11 ኤፌሶን 2ይ ምዕራፍ እንድሕር ርኢናዮ ቀደም ርሑቓት ነርና፣ ካብ ኣምላኽ ተፈሊና ነርና። ብክርስቶስ ምስ ቀረብና ከምዚ ይብለና ኤፌሶን 2ይ ምዕራፍ ካብ 11። ስለዚ ኸዓ ኣቱም ኣህዛብ ብስጋ በቲ ብኢድ ካብ ኣብ ስጋ እትግበር ግዝረት እትበሃል ቀደም ዘይግዙራት ከም እተባሃልኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነታ ኪዳን ተስፋ ኣጋይሽ ትጽቢት ዘይብሎም ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ደቂ ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ብክርስቶስ የሱስ ብደም ክርስቶስ እንታይ ገበርኩም ብለና? ቀረብኩም። ቀጽል። ንሱ ነዞም ክልተ ሓደ ዝገበረ። ነዞም ክልተ ሓደ ዝገበረ ኣህዛብን ኣይሁድን ክርስቶስ እንታይ ገይርዎም? ሓደ ገይርዎም። ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ። ነቲ ኣብ መንጎ ዝነበረ ከልካሊ ቀጽሪ፣ ኣብ መንጎ ኣህዛብን ኣብ መንጎ ኣይሁድን ዝነበረ ከልካሊ ቀጽሪ ክርስቶስ ብደሙ ብመስቀሉ እንታይ ገይርዎ ብለና? ኣፍሪሱ። ንሱ እንታይ እዩ? ንሱ ሰላም እዩ። ንሱ ሰላምካ እዩ። ክርስቶስ ሰላምና እዩ። ሰላም ዝበሃል ካልእ ዘይኮነስ ንሱ ባዕሉ ሰላም እዩ። ክርስቶስ ሰላምና እዩ። በቃ ነቲ ከልካሊ ቀጽሪ ኣፍሪሱ ንሱ ሰላምኪ እዩ። ሰላምና እዩ። ቀጽለለይ። መስቀሉ ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘለና ኸዓ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም። ንዓኻትኩም ርሑቕ ዝነበርኩም፣ ንዓና ኣህዛብ ርሑቓት ዝነበርና፣ ነታ ኪዳን ርሑቓት ዝነበርና፣ ክርስቶስ መጺኡ እንታይ ገይርና? ሰላም ኣበሲርና። ነቶም ኣይሁድ ቀረባ ዝነበሩ ኸዓ እንታይ ኢልዎም? ሰላም። ክርስቶስ ንኹሉ ሰላም ንዓኻ ይኹን። ሰላም ንርሑቕ ዝነበረን ንቀረባ ዝነበረን ብመስቀሉ ገይሩ እንታይ ገይርዎ? ዓሪቑ። ስለዚ እዩ ክርስቶስ እንታይና? ሰላምና። ክርስቶስ ሰላም ክኢሎም። ሎሚ ክንእውጆ ኣለና፣ ክርስቶስ ሰላመይ እዩ። ብመስቀል ገይሩ ኣብ መንጎ ኣምላኽን ሰብን ዝነበረ ኸልካሊ ቀጽሪ እንታይ ገይሩ እዩ? ኣፍሪሱ። ሰላምና እዩ። ሰላመይ እዩ። ነዚ ሰላም እዚ ግን ክንለማመዶ ኣለና። ኣምላኽ ብክርስቶስ ገይሩ ተዓሪቕና እዩ። ነቲ ዕርቂ ተቐቢልና ብሰላም ክንነብር። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ካልኣይ ተሰሎንቄ ሳልሳይ ምዕራፍ እንታይ ይብል? ኣምላኽ ሰላም ባዕሉ ብኹሉ ወገን ኩሉ ሳዕ እንታይ ይሃብኩም ብለና? ሰላም። ኣምላኽ ሰላም ባዕሉ ብኹሉ ወገን ኩሉ ሳዕ እንታይ ይሃብኩም? ሰላም። ብኹሉ ወገን፣ ብመንፈስ፣ ብነፍሲ፣ ብስጋ። ዮሃንስ ክዛረብ ከሎ፣ ኣታ ሓወየ፣ ከምቲ ነፍስኻ ዝጠዓየት ብኹሉ ክትጥዒ፣ ደሓን ክትህሉ እምነየልካ ኣለኹ። ብኹሉ ክትጥዒ፣ ብመንፈስ፣ ብነፍሲ፣ ብስጋ፣ ብኹሉ ሰላም ክትህሉ፣ ዕረፍቲ ክትህሉ፣ ጥዕና ክህልወካ እንታይ ይገብረልካ ኣለኹ? ይምነየልካ ኣለኹ። ብኹሉ ወገን ኩሉ ሳዕ ኣምላኽና ኣምላኽ ሰላም ባዕሉ፣ ንሱ ባዕሉ ምሽ ብለና፣ ኣይሓድገካን እየ፣ ኮቶ እውን ዕሽሽ። ኣምላኽ ሰላም ባዕሉ ኸዓ ብኹሉ ወገን ሰላም ይሃብኩም። እዚ ቃል እዚ እሙን እዩ። ሃሌሉያ። ብኹሉ ወገን ኩሉ ሳዕ ሰላም ይሃብኩም። ካልኣይ ንሪኦ፣ ፍቓዱ ክንገብር ከለና እግዚኣብሔር ሰላም ይመልኣና። ምስኡ ርክብ ክንገብር ከለና፣ ፍቓዱ ትእዛዛቱ ክንገብር ከለና፣ መጽሓፍ ቅዱስ መዝሙር 119 166 እንታይ ይብለና? ነቶም ቃልካ ዘፍቅርዎ ብዙሕ እንታይ ኣለዎም ብለና? ዝዕንቅፎም ከኣ የለን። ነቶም ትእዛዛትካ ዘፍቅሩ፣ ቃል ኣምላኽ ሰሚዖም ኣብ ልቦም ዝገብርዎ ብዙሕ እንታይ ኣለዎም? ሰላም ኣለዎም። ዝዕንቅፎም ከኣ የለን። ስለዚ ትእዛዛቱ ክንሰምዕ ከለና፣ ትእዛዛቱ ኣብ ውሽጥና ክንገብሮ ከለና ሰላምና ይበዝሕ፣ ሰላምና ይዓቢ። ሰላም ባሪኡ ዝደሊ ኣምላኽ፣ ሰላምኪ ዝደሊ፣ ሰላመይ ዝደሊ፣ ሰላምካ ዝደሊ ዓብዪ እዩ ይብለና መጽሓፍ ቅዱስ። ሰላም ባሪኡ ዝደሊ ኣምላኽ ዓብዪ እዩ። እግዚኣብሔር ሰላምኪ እዩ ዝደሊ፣ ሰላመይ ዝደሊ፣ ሰላምካ እዩ ዝደሊ። ስለዚ ነቶም ቃል ኣምላኽ ዘፍቅርዎ፣ ነቲ ቃል ሰሚዖም ዝገብርዎ ብዙሕ እንታይ ኣለዎም? ሰላም። መዝሙር ኢሳያስ ምዕራፍ 46 ከምዚ ይብለና፣ 48 ካብ 17 ከምዚ ይብል። ካብ 17 ስጋዕ 18። እግዚኣብሔር እቲ ተበጃዊኻ ናይ እስራኤል ቅዱስ ከምዚ ይብል፣ ነቲ ዝጠቅም ዝምህረካ፣ በታ ትኸደላ መገድኻ ዝመርሓካ ኣነ እግዚኣብሔር ኣምላኽካ እየ። ነቲ ዝጠቅም ዝምህረካ፣ በታ ትኸደላ መገዲ ዝመርሓካ ኣነ መን እየ ኢሉ? ኣነ እግዚኣብሔር ኣምላኽካ እየ ኢሉ። ቀጽል። ኣየ ትእዛዛተይ ሰሚዕካ እንተ ትኸውንሲ፣ ሰላምካ ከም ወሓዚ፣ ጽድቅኻ እውን ከም ማዕበል ባሕሪ ምኾነ ነይሩ። ኣየ ትእዛዛተይ ሰሚዕካ ነይርካ ተዝኸውን፣ ሰላምካ ከም ምንታይ ምኾነ ነይሩ ኢሉ? ከም ወሓዚ። ወሓዚ ርኢኹም ኣለኹም ዶ ክውሕዝ ከሎ? ሰላም ስጋዕ ክንድኡ ክኸውን ይኽእል እዩ። ቃሉ ክሰምዖ ከለኻ፣ ኣብ ልብኻ ክኣቱ ከሎ፣ ሰላምካ ከም ወሓዚ ምገበርክዎ ነይረ ኢሉ። ንዓኻ ጥራይ ዘይኮነስ፣ ነቶም ኣብዚ ደገ ዘለዉ ዘስቲ። ገለገለ እኮ ሰብ ኣሎ፣ ክዛረብ ከሎ፣ እስኻ ተዛረብ ኣለካ። ክዛረብ ከሎ እቲ ሰብ ሰላም ይስምዖ። በቃ ልክዕ ክዛረብ ከሎ፣ እሱ ክዛረብ ከሎ ሰላም ይስምዖ። በቃ እስኻ ጥራይ ተዛረብ ድብሉ ኣብ ደገ ዘለዉ። ስለዚ እግዚኣብሔር ሰላም ናይ ህዝቡ ከም ማዕበል ባሕሪ እንታይ ክገብሮ ይኽእል እዩ? ከዕብዮ ይኽእል እዩ። ኣየ ትእዛዛተይ ሰሚዕካ እንተትኸውን ሰላምካ ከም ምንታይ ምገበርክዎ ነይረ ኢሉ። ከም ዋሕዚ እግዚኣብሔር የውሕዞ። ንዓኻ ጥራይ ደይኮነስ ንኻልኦት። እቲ ጽሑፍ ከም ዝብሎ ካብ ከብዶም ሩባታት ማይ ህይወት እንታይ ክገብር እዩ? ክውሕዝ እዩ። ሩባታት ሓጎስ፣ ሩባታት ሰላም፣ ሩባታት ዕረፍቲ ካብ ከብድኻ እንታይ ይኸውን? ይውሕዝ። ንምንታይ? እቲ ምንጪ ክርስቶስ ኣባኻ ስለ ዘሎ፣ በቃ ተስትዮ። ንዝጸምእ ሰላም፣ ሰላም ትኾኖ። ንዝጸምእ ሓጎስ፣ ሓጎስ ትኾኖ። ንዝጸምእ ዕረፍቲ፣ ዕረፍቲ ትኾኖ። ኣቱም ኩልኹም እትጽዕሩ፣ ጾር ዝኸበደኩም ናብ መን ንዑ ኢሉ? ናባይ። ኣብ ክርስቶስ ሰላም ኣሎ። ኣብ ክርስቶስ ዕረፍቲ ኣሎ። ኣብ ክርስቶስ ህድኣት ኣሎ። ኣብ ክርስቶስ ፈውሲ ኣሎ። ሰላምካ ረሲኣን ግን ሰላም የብሎም። ከምቲ ዝናወጽ ባሕሪ እዮም። ሰላም የብሎምን ኢሉ እግዚኣብሔር። ሎሚ ሰላምና ክበዝሕ እንድሕር ኮይኑ ትእዛዛቱ ሰሚዕና ክንገብሮ ከለና ኣብ ትእዛዛቱ ሰላም ኣሎ። ቃሉ ከም ዘለዎ ከንብቦ ከለኹ ሰላም ይስማዓካ። ቃል እግዚኣብሔር ህያው እዩ፣ መስለጢ እዩ፣ ካብ ክልተ ዝኣፉ ሴፍ ይበልሕ እዩ። ዝኾነ ሰብ ይዛረቦ ብዘየገድስ ቃሉ ሓይሊ ኣለዎ። ቃሉ ህያው እዩ። ቆልዓ ይዛረቦ፣ ንእሽተይ ይዛረቦ፣ ዝኾነ ሰብ፣ ሰበይቲ ይዛረቦ፣ ሰብኣይ ይዛረቦ፣ ቃሉ ሓይሊ ኣለዎ። ኣብ ቃሉ ሓይሊ ኣሎ። ስለዚ ጳውሎስ እንታይ ኢሉ ኣሎ? እቲ ብኣይ ብሲልዋኖስን እተሰብከ ወዲ ኣምላኽ ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ኣባኻትኩም ትኣምኑ ዘለኹም እንታይ ይገብር ኣሎ? ይዓይ ኣሎ። ቃል እግዚኣብሔር ይዓይ እዩ። ብርእሱ ሓይሊ ኣሎ። እቲ ቃል ምስ ሰማዕቱ ብእምነት እንድሕር ሓቢሩ እቲ ቃል ይጠቅም እዩ። ብእምነት እንድሕር ዘይሓበረ ግን ናና ጸገም እምበር ናይቲ ቃል ጸገም ኣይኮነን። ስለዚ ንቃል እግዚኣብሔር ክንጸሞ ግባኣና። ከም ሊድያ ጸን ትብሎ ነበረት እሞ ኣምላክ ከኣ ልባ እንታይ ገበረላ? ከፈተላ። ጸን ትብሎ ነይራ። ኢየሱስ ክርስቶስ ጎይታ እዩ። ስለዚ ቃሉ ሰላምና ክውሕስ ንቃሉ ሰሚዕና ክንገብሮ ከለና እግዚኣብሔር ሰላምና የዕብዮ። ሳልሳይ ሰላምና ክዓቢ ምእንቲ መዝሙር 120 ንሰላም ክንደልዮ ክንስዕቦ ኣለና። ሰላም ይድለ እዩ፣ ይሰዓብ እዩ። ንሰላም ዘይደልዮ ሰብ እግዚኣብሔር ሰላም ኣይህቦን እዩ። ንሰላም ዘይስዕብ ሰብ እግዚኣብሔር ሰላም ኣይህቦን እዩ። ሰላም ይሰዓብ እዩ፣ ይድለ እዩ። ንሰላም ድለይዋን እንታይ ግበርዋን? ሰዓብዋን። ሰላም ትሰዓብ እያ። ሰላም ዝደሊ ሰብ እግዚኣብሔር ሰላም ይህቦ። ንምንታይ እንድሕር ኢልኩም፣ ሰብ ነቲ ዞሮ እዩ ዝዓጽዶ። ነገር ዝደሊ ሰብ፣ ባእስን ዝደሊ ሰብ፣ ዕግርግር ዝደሊ ሰብ፣ ሰብ ነቲ ዞሮ እዩ ዝዓጽዶ። ሰላም ክንዘርእ ንሰላም መጽሓፍ ቅዱስ እንታይ ይብልዋ? ድለይዋን ድለያ፣ ንድለያ። ንሰላም እንታይ ንግበራ? ትሰዓብ እያ፣ ንስዓባ። መዝሙር 120 ካብ 5 ክሳዕ 7 ከምዚ ይብለና። ወይለይ ኣብ ሜሴክ እሰፍር፣ ኣብ ማእከል ድንኳን ቄደር እነብር ኣለኹ። ነፍሰይ ምስቶም ሰላም ዝጸልኡ ብዙሕ ግዜ ነበረት። ነፍሰይ ምስቶም ሰላም ጸለት ብዙሕ ግዜ እንታይ ኮይና ነይራ ኢሉ? ትነብር ነይራ ኢሉ። ኣነስ ሰላማዊ እየ። ኣነስ እንታይ ኢሉ? ዳዊት ኣነ ሰላማዊ እየ ኢሉ። ንሳቶም ግና እንተተዛረቡ ንውግእ ይስለፉ ኣለዉ። ኣነ እንተተዛረብኩ ግን ንሳቶም እንታይ ይገብሩ ኣለዉ ኢሉ? ብኣኻ ወገን ሰላም ከሎ፣ ብኣኻ ሰላም እናደለኻ ከለኻ፣ እቲ ካልእ ወገን ግን ሰላም ከይደሊ ይኽእል እዩ። ስለዚ መጽሓፍ ቅዱስ እንታይ ይብል? ካብኡ ክትሃድም እዩ ዝድለ። ንምንታይ ሰላም ይድለ እዩ? ይሰዓብ እዩ። ኣነ ክዛረብ ከለኹስ ንሳቶም እንታይ ይገብሩ ኢሉ? ንውግእ ይለዓሉ ኢሉ። ውግእ የልዕሉሉ። ኣነ ግን እንታይ ኢሉ? ሰላማዊ እየ። ስለዚ ሰላም ክንዘርእ፣ ሰላም ክንገብር፣ መጽሓፍ ቅዱስ ዝከኣል ተኾይኑ ምስ ኩሉ ሰብ ብሰላም ክትነብሩ እንታይ ግበሩ ይብለና? እከይ ኣብ ክንዲ እከይ እንታይ ትግበሩ? ኣይትፍደዩ። ዝከኣል ተኾይኑ ብኣኹም ብዝመጽእ ምስ ኩሉ ሰብ ብሰላም ንበሩ። ብኣኻ ብዝመጽእ ብሰላም ንበር፣ ብሰላም ንበር። መጽሓፍ ቅዱስ ከምኡ እዩ ዝብለና፣ ብሰላም ዝከኣል ተኾይኑ፣ ዝከኣል ተኾይኑ ኢሉ ብኣኻ ብዝመጽእ፣ ብኣኻ ብሰላም ንበር ምስ ኩሉ፣ ምስ ኩሉ ሰብ ብሰላም። ገለ ከሎ ነገር ጥራይ ትደሊ፣ ነገር ጥራይ ትደሊ፣ ነገር ጥራይ። ዳዊት ግን ኣነ ሰላማዊ ኢሉ፣ ሰላም የዘርእ ኢሉ። ንሰላም ድለያን ሰዓባን። ሰላም ምድለዩ ይሰዓብ እዩ። ነቲ ምሳኹም ዘሎ ንሰላም ንድለያ ንሰዓባ በሎ። መዝሙር 34 ዳዊት ከምዚ ኢሉ ኣሎ፣ ገበርቲ ሰላም ውሉድ ኣምላክ ክበሃሉ እዮም ኢልዎም ኣሎ መጽሓፍ ቅዱስ። ማቴዎስ 5ይ ምዕራፍ ኣብቲ ናይ ከረን ስብከቱ ጎይታ እንታይ ኢሉ? ውሉድ ኣምላክ እንታይ ክበሃሉ እዮም? ገበርቲ ሰላም ውሉድ ኣምላክ ክበሃሉ እዮም እሞ ብፁዓን እዮም። ገበርቲ ሰላም። ገለ ኣሎ እኮ በቃ ሰላም ጥራይ ዝገብር፣ በቃ ዕርቂ ጥራይ ዝገብር። እዚኦም ውሉድ ኣምላክ ክርእዩ እዮም። ጽሩያት ልቢ ንኣምላክ ክርእዩ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ገበርቲ ሰላም ከኣ እንታይ ክበሃሉ እዮም? ውሉድ ኣምላክ። ውሉድ ኣምላክ ምዃኑ ዝፍለጥ ሰላም ዝገብር፣ ስለዚ ዳዊት ከምዚ ኢሉ ኣሎ፣ መዝሙር 34 ከምዚ ኢሉ ኣሎ። ፍቕዲ 11። ደቀይ፣ ፍርሃት እግዚኣብሔር ክምህረኩምሲ ንዑ ስምዑኒ። ህይወት ዝፈቱ፣ ጽቡቕ መዓልታት ክርኢ ዝደሊ ሰብ መን ኣሎ? ህይወት ዝደሊ፣ ጽቡቕ መዓልታት ክርኢ ዝደልስ መን ኣሎ እዩ ዝብል ዘሎ። መን ኣሎ ጽቡቕ መዓልታት ክርኢ ዘይደሊ? መን ኣሎ ህይወት ዘይደሊ? ኩላና ህይወት ንደሊ፣ ጽቡቕ መዓልታት ግን ክንርኢ ንዝደሊ ግን ኢሉ እንታይ ኣለዎ? መልሓስካ ካብ እከይ፣ መልሓስካ ካብ እከይ፣ ከናፍርካ ካብ ምዝራብ ጥልመት ሓሉ። ከናፍርካ ካብ ምዝራብ ጥልመት እንታይ ግበሮ? ሓልዎ። ካብ እከይ ርሓቕ። ካብ እከይ ርሓቕ። ሰናይ ከኣ ግበር። ሰናይ ግበር። ናይ በቃ ውሉድ እግዚኣብሔር ብምንታይ እዮም ዝፍለጡ ኢሎም? ሰናይ ብምግባር። ቀጽል። ሰላም ድለያ፣ ሰዓባ እውን። ንሰላም ድለያ፣ ሰዓባ እውን። ሰላም ትድለይ፣ ትሰዓብ እያ። ሎሚ ኣሕዋተይ ንሰላም ንድለይ። እግዚኣብሔር ምስቶም ሰላም ዝደልዩን ዝስዕቡን እዩ። ነቶም ዝደልይዎ እዩ ሰላም ዝቦም። ነቶም ዝስዕብዎ እዩ ሰላም ዝቦም። ነቶም ዘይደልይዎ ግን እግዚኣብሔር ኣይሂቦምን እዩ። ንኹሉ ሰብ ኣይኮነን እግዚኣብሔር ሰላሙ፣ ነቶም ዝደልይዋ ኣሜን ዝብሉ። ሰላም ንዓኻ ይኹን ክበሃሉ ከለዉ ኣሜን ዝብሉ። ሓንቲ ሓፍትና ክትምስክር ኮላ፣ ሓደ ግዜ ሓደ ሓውና ሰላም ንዓኹም ይኹን ክብል ከሎ፣ ኣብ ማእኸል ዝነበረ ሰብ ኣጋንንቲ ወፂላ በቲ ቃል ጥራይ። እቲ ኢሉ ሰላም ንዓኹም ይኹን ጥራይ ድብል ኣብ ዝኣተው ኩሉ። ኣሽዑ ኣብ ማእኸል ዝነበረ ሰብ ኣጋንንቲ ወፂኡ ተገላጊላ ኢሉ። ሕጂ ሓደ ሓውና እንታይ ይብል ነይሩ? ሰላም ንዓኹም ይኹን ክብል ከሎስ ቀጽሎ ኢላቶ። ኩሉ ሻዕ ኣብ ትኸዶ ዘበለ ሰላም ንዓኹም ይኹን። ንሕና እኮ ጀሚርና ኣለና ተወሰኑ። በዓል ጀርማያ፣ ኣነ፣ በዓል ተሜ፣ ብዙሓት ሰላም ንዓኹም ይኹን ኢና ንብል። ኢየሱስ ጎይታ እዩ። ሰላምኩም ይዕበ ይብል እቲ ሰብ ከዓ። ኢየሱስ ጎይታ እዩ። ስለዚ ሰላም ትድለይን እንታይ ትኸውንና? ትስዓብና። ናይ መወዳእታ ሓሳብና ከም ቃል እግዚኣብሔር እንድሕር ንሓስብ ኣለና፣ ሰላምና እናወሰኸ ይኸይድ። ሰላምና እናዓበየ ይኸይድ። ቃል ኣምላኽ ምስ ሓሳብና፣ ሓሳብናን ሓሳብ እግዚኣብሔርን እናሰማማዕና ንኸይድ ተኾይና። መጽሓፍ ቅዱስ ሮሜ 8ይ ምዕራፍ ከምዚ ኢሉ ኣሎ። ካብ 5 ክሳዕ 7፣ ሓሳብ ስጋን ሓሳብ መንፈስን ኢሉ ኣሎ። 8ይ ምዕራፍ ካብ 5 ሮሜ። ሓሳብ ስጋ እንታይ ምዃኑ መጽሓፍ ቅዱስ ከምዚ ኢሉ ኣሎ፣ ምስ ኣምላኽ ጽልኢ እዩ። ምስ ኣምላኽ እንታይ ኢልዎ መጽሓፍ ቅዱስ? ባእሲ እዩ። ኩሉ ሻዕ ሓሳብ ስጋ ዝሓስብ ተኾይኑ ሰብ ሰላም የብሉ። ናይ ስጋ ጥራይ ሓሳብ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ። ስጋውያን ዘበሉ ናይ ምንታይ እዮም ዝሓስቡ? ናይ ስጋ ጥራይ እዮም ዝሓስቡ። ናይ ምድሪ ጥራይ እዮም ዝሓስቡ። ቆሎሴ ክዛረብ ከሎ ግን ጳውሎስ እንታይ ኢሉ ኣሎ? ሞትኩም ኢኹም፣ ህይወትኩም ምስ ኣምላኽ ኣብ ክርስቶስ ተሰዊራ ኣላ እሞ ኣብ ላዕሊ ዘሎ እንታይ ግበሩ ኢሉ? ሕሰቡ፣ ኣብ ምድሪ ዘሎ ኣይኮነን ኢሉ። ናይ ላዕሊ ሓሳብ፣ ናይ ክርስቶስ ሓሳብ። መንፈሳውያን ግና ነቲ ናይ መንፈስ እዮም ዝሓስቡ። መንፈሳውያን ግና ነቲ ናይ መንፈስ እዮም እንታይ ዝገብሩ ኢሉ? መንፈሳውያን ዘብሎም ናይ መንፈስ ዝሓስቡ ሰባት፣ ቃል እግዚኣብሔር ዝሓስቡ ሰባት፣ ነቲ ቃል ለይትን መዓልትን ዘሰላሰሉ ሰባት፣ ኣብ ዝኸድዎ ዘበለስ በቲ ቃል ትሑዛት፣ ተኣምሮኦምሲ ብኽፍኣት ዘይኮነ፣ ብነገር ዘይኮነ፣ ብኻልእ ካልእ ዘይኮነስ ብቃሉ። ኣብ ኩሉ መገድኻ ንዑ ሕሰብ ኢሉ። ኣብ ኩሉ መገድኻ ንመን ሕሰብ? ንዑ። ንሱ ኸዓ ኣካይዳኻ እንታይ ክገብር እዩ? ከቕንዕ እዩ። ጽቡቕ ክኾነልካ ኩሉ ሻዕ ንዑ ሕሰቦ። ንእግዚኣብሔር ሕሰቦ። ቀጽል። እቲ ሓሳብ ስጋ ምስ ኣምላኽ እንታይ እዩ? ጽልኢ እዩ። ስለዚ ምስ ኣምላኽ እናተጸላእኻ ሰላምካ ካባኻ እናተወስደ እዩ ዝኸይድ። ናይ ስጋ ትሓስብ ተኾይንካ። ቀጽል። እቲ ሓሳብ ስጋ እንታይ እዩ ሽዑ ኢልዎ መወዳእቱ? ሞት እዩ። ዓስቢ ሓጢኣት እንታይ እዩ? ሞት። መንፈሳዊ ሞት። በቃ እቲ ሓሳብ መንፈስ ግን ህይወትን ሰላምን፣ ህይወት ናይ ክርስቶስ ህይወትን ህይወት ኣብ ዘለዎ ኩሉ ሻዕ እንታይ ኣሎ? ሰላም ኣሎ። ብርሃን፣ ጸልማት ኣብ ብርሃን የብርህ፣ ጸልማት ከኣ እንታይ ኣይገበሮን? ኣይሓዞን። ጸልማት ኣብ ዘሎ፣ ብርሃን ኣብ ዘለዎ ጸልማት ቦታ የብሉን። በቃ ሓጎስ ኣሎ። ንሱ ካብ ስልጣን ጸልማት ዘውጻና ናብ መንግስቱ ፍቕሪ ወዱ እንታይ ገበረና? ኣእተወና። መንግስቲ ጸልማት ክፉእ ጥራይ ሓሳብ። ለይትን መዓልትን ከመይ ኢሉ ንሰብ የጥፍእ፣ ከመይ ገይሩ ሕማቕ ሓስብ፣ ከመይ ገይሩ ክፉእ ንሰብ ይገብር፣ ከመይ ገይሩ ሕማቕ ብሕማቕ ይመልስ። መንግስቲ ብርሃን ከዓ ኩሉ ሻዕ ነቲ እከይ ስፍራ ሓደገሉ። ምፍዳይ ሕነ ናይ መን እዩ? ናይ እግዚኣብሔር እዩ። ባዕለይ ሕነ ክፈድየ ኣይትበል ኢሉ። ዝከኣል ተኾይኑ ምስ መን? ምስ ኩሉ ብሰላም ንበር እዩ ዝብለካ ናይ እግዚኣብሔር ሓሳብ። ስለዚ እቲ ሓሳብ መንፈስ ህይወት እዩ፣ ሰላም እዩ። ሰላም እዩ። ሎሚ ሓሳብ መንፈስ ንሕሰብ፣ ንቃሉ ንሕሰቦ። ለይትን መዓልትን ንቃሉ እንታይ ንግበሮ? ንሕሰቦ። ሮሜ ሻምናይ 16 ምዕራፍ ካብ 17 ከምዚ ይብል። ሎሚ እግዚኣብሔር ኣብ ልብና እዚ ቃል እዚ ክንሰምዖ ክንገብሮ ከለና ሪዛልት ክንርኢ ኢና። ንዓይ ኣብ ልቢ እግዚኣብሔር ስለ ዘምፅኦ እየ ዝዛረብ ዘለኹ። ግናኸ ኣሕዋተየ፣ ነቶም ካብቲ እተማሃርኩሞ ምህሮ ምፍልላይን መዐንቀፍን ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኣቶም ዝበሉ ንኸብዶም እምበር ንጎይታ የሱስ ክርስቶስ ኣየገልግልዎን እዮም። ብጥዑም ዘረባ ምርቓን ልቢ እቶም ገርህታት የስሕቱ እዮም እሞ ካባታቶም ኣግልሱ። ምእዛዝኩም ኣብ ኩሉ ተሰሚዑ እዩ። ስለዚ ብኣኻትኩም እሕጎስ ኣለኹ። ንሰናይ ብልህታት፣ ንእከይ ግና ገርህታት ኩኑ። ንሰናይ እንታይ ኩኑ ኢልዎም? ብልህታት። ንሰናይስ ብልህታት። ንእከይ ከዓ እንታይ ኩኑ ኢልዎም? ገርህታት። ገለ ከዓ ንእከይ በቃ እከይ ጥራይ ክምልስ፣ እከይ ጥራይ ድሓስብ። በቃ እከይ እንድሕር ገይሮ እከይ ከመይ ኢለ ክምልሰሉ? እንድሕር ከምኡ ትብል ኮይንካ ሰላም ናባኻ ኣይመጽእን እዩ። ሰላም ናባይ ኣይመጽእን እዩ። ንእከይ ገርህታት ኩኑ ኢሉ። ንሰናይ ከ ብልህታት። ሰናይ ዝራእ። ንሰናይ ብልህ ኩን። ንጽቡቕ ነገር ጽቡቕ ወስኸሉ። ንእከይ ከ እንታይ ግበሮ? በቃ እንታይ ግበሮ? ግደፎ። ገርህ ኩን። ኣምላኽ ሰላምካ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ኣምላኽ ሰላም ንጸላኢ ቀልጢፉ ኣብ ትሕቲ እግርኹም እንታይ ክገብሮ እዩ? ክቕጥቅጦ እዩ። ንምንታይ? እንድሕር ንእከይ ገርህ ኮይንካ፣ ንሰናይ ከዓ እንታይ ኮይንካ? ብልህ ኮይንካ። ክንገላብጦ የብልናን። እከይ ብዝመፀ እከይ ጌርና ክንምልስ ኣይግባአናን። ከም ሰብ ሓደ ሓደ ግዜ ይስማዓና እዩ፣ ክንገብር ንሓስብ፣ ግን ምልስ ኢልና እዚ መጽሓፍ ቅዱስ ኣይኮነን ኢልና መገድና ክንቅይር፣ ንነብስና ሰናይ ጥራይ ክንልምዳ። ከምዚ እኮ ይሓሲቡ፣ ከምዚ እኮ ይሓሲቡ፣ ከምዚ እኮ ይሓሲባ እንዳበልና እንድሕር ከድና እዎ ኢሉ ናብ ካሊእና ንኸይድ። ግን ነቲ እከይ እንታይ ንገብሮ? ከም ዘይረኣናዮ ንሓልፍ። እንዳረኣናዮ እንዳፈለጥናዮ ከለና ሸለል ንብሎ። እንድሕር እከይ ብእከይ ክትምልስ ጀሚርካ ዕግርግር ይኸውን፣ ባእሲ ይኸውን፣ ህውከት ይኸውን። ነቲ እከይ ግን ሕልፍ ተልካዮ እንታይ ይኸውን? ሰላም ይኸውን። ንምንታይ? ሰላም ኢኻ ትዘርእ ዘለኻ። ነቲ ሰናይ ከዓ እንታይ ኩኑ ኢልዎ? ብልህታት። ከምዚ ክሓስብ ከሎስ ቧ ከምዚ እኮ እዩ እንዳበልካ ክትትርጉሞ፣ ንነብስኻ ክተለማምዳ፣ ንነብስኻ ከም ቃል እግዚኣብሔር ክትመላለስ ክተለማምዳ። መጽሓፍ ቅዱስ ፊልጲ 4 ምዕራፍ ክዛረብ ከሎ ብጎይታ ኩሉ ሻዕ ተሓጎሱ ምስ በለ፣ እቲ ለውሃትኩም ኣብ ኩሉ ሰብ ፈለጥ። እግዚኣብሔር እንታይ እዩ? ቀረባ እዩ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ፈለጥ እምበር ብወላ ሓደ ትጨነቑ ምስ በለ፣ እቲ ካብ ኩሉ፣ ካብ ገንዘብ፣ ካብ ፍልጠት፣ ካብ ጥበብ፣ ካብ ኩሉ ዝበልጽ ሰላም ኣምላኽ ንልብኹም ንሓሳብኩም ብክርስቶስ የሱስ ተኸገብሮ እዩ፣ ክሕልዎ እዩ። ሽዑ ቅጽል ኢሉ እንታይ ኢሉ? ብዝተረፈ ሓዋተይ ኢሉ፣ ሓቂ ዘበለ፣ ርዝነት ዘበለ፣ ቅኑዕ ዘበለ፣ ተፈታዊ ዘበለ፣ ንጹህ ዘበለ፣ ገለ ንእደው እንተኾይኑ ብኡ እንታይ ግበሩ? ሕሰቡ። ኣምላኽ ሰላም ምሳኻትኩም ክኸውን እዩ። በዚ ትሓስብ ተኾይንካ ኣምላኽ ሰላም ምሳኻ እዩ። ሓሳብካ ሓሳብ መንፈስ ተኾይኑ ኣምላኽ ሰላም ምሳኺ እዩ። ኣምላኽ ሰላም ምሳ እዩ። ኢየሱስ ጎይታ እዩ። ሓሳብ እግዚኣብሔር ሰላም ኣለዎ። ብኡ ሕሰብ። ኣምላኽ ሰላም ምስ መን ክኸውን እዩ? ምሳኻትኩም ክኸውን ኢሉ። ቁጥሪ 8። ሸሞንተ ዓይነት ሕሰብ። ቅኑዕ ዘበለ። ኣንጻር ቅኑዕ እንታይ? ጠዋይ እዩ። ኣንጻር ንጹህ እንታይ እዩ? ርሳሕ፣ ረሳሕ ኣይትሕሰብ። ቅኑዕ፣ ኣንጻር ቅኑዕ እንታይ እዩ? ጠዋይ ኣይትሕሰብ። ገለገለ ሓደ ሓደ ግዜ እኮ ጠዋያት ንኸውን። ጠዋይ ጥራይ ንዓ ከምዚኣ ማለት እኮ እዩ፣ ከምዚኣ ማለት እኮ እያ ኢልና ባዕልና ሰይጣን ይትርጉመልና። ንትርጉሞ ሽዑ በቃ ሰላም ተደይልካ ጸሊእኒ ኣሎ፣ ከምዚ እኮ እዩ ሓሲቡ። ሰይጣን ከዓ እወ ከምዚ እኮ እዩ ሓሲቡ። ከምዚ ሽዑ ትኸይድ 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 ትኸይድ፣ በቃ እቲ ሓሳብ ሓደ መዓልቲ ኣብ ግብሪ ይትኮስ፣ ሽዑ ትባእስ። ሓደ መዓልቲ ከምዚ ጌርካኒ ሕሊፈልካ፣ ሓደ መዓልቲ ዋላ ሓሚሙ እኮ ክኸውን ይኽእል። ከይረኣካ ርግጽ ኣቢልካ ተሓሊፉ፣ እታ ናይ ሓደ ግዜ እውን ከማ እያ። እወ መጽሓፍ ቅዱስ ግን ሓቂ ዘበለ ሕሰብ፣ ቅኑዕ ዘበለ ሕሰብ፣ ተፈታዊ ዘበለ፣ ሸሞንተ ነገር ኢሉ ኣሎ። ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ከዓ ባድ በቃ ሕማቕ ወረ ጥራይ ዘምፁ ኣለዉ። ከምቲ በቃ ሙሴ ምስ ለኣኾም ናብታ መዓርን ጸባን ተውሕዝ፣ እቶም 10 ነቲ ህዝቢ ሕማቕ ሪፖርት ምፅኦምሲ ሙሉእ ለይቲ እንታይ ክገብሩ ሓዲሮም? ኣብ ኪዮ። ሎሚ ሰይጣን ዝበለና፣ ኩነታት ዝበለና፣ ርእስና ንብላ ኣምፂና ተተዛሪብና ክንበኪ ኢና፣ ክነብኪ ኢና። ናይ እግዚኣብሔር ሪፖርት ግን ኩሉ ሻዕ ንኽእላ ኢና። በቲ ሓይሊ ዝበኒ ብክርስቶስ ንኹሉ ይኽእሉ እየ። እዚኦም እንጀራና እዮም። እቲ ዘጽለሎም ካብኦም ርሒቑ እዩ። እግዚኣብሔር በቶም ክልተ ተሓጊሱ፣ ካሌብን ኢያሱን ካልእ መንፈስ ስለ ዝነበሮም ፈጺሞም ስለ ዝሰዓቡኒ ናብታ ኣትዮማ ዝነበሩ ከእትዎም እየ። ንዖም ግን እግዚኣብሔር ሽዑ ንሽዑ ቀቲሉ። በቃ ኣሜን እብለና ኣሎ፣ ሪእዎ እዚ ቆልዓ። ፕሬዝ ጋድ። ኣሜን እብል ኣሎ፣ ይኹን። ስለዚ ኣሕዋተይ እዚ ንሕሰብ፣ ሓሳብ ክርስቶስ ንሕሰብ፣ ቅኑዕ ንሕሰብ፣ ንጹህ ንሕሰብ፣ ጽቡቕ ወረ ዘበለ ንሕሰብ። ሕሰቡ ተኢልና መጽሓፍ ቅዱስ ብኡ ንሕሰብ። ኣእምሮና ብኡ ይምላእ፣ ብቓሉ ይምላእ። ሎሚ ግን ሰይጣን ብኻልእ ሓንጀ መንጀ መሊእዎ። በቃ ስኢልካ ደይኮነ በቃ ጃንካ ሓሳብ እናምፀ ኣእምሮና ኩሉ ሒዞ። ሎሚ ግን ነውፃዮ፣ ከም ቃሉ ዘይኮነ ነልግሶ። ንዲያብሎስ ብእምነት ጸኒዕኹም እንታይ ግበሮ? ተቃወሞ። ናይ መወዳእታ ቃል ካልኣይ ቆሮንጦስ ኣንቢብና ክንውድእ ኢና። ኩላህና ካብ ዘለናያ ተሲእና እግዚኣብሔር ሎሚ ከም ቃሉ ክስታ ክገብረና እዛ ቃል እዚኣ ከንብበልና እዩ። 13 ፍቕዲ 11 እቲ ጽኑዕ ዝሃቆኖ ኢሉ ኢሳያስ ክዛረብ ከሎ ኣባኻ ስለ ተማሕፀነ ብሰላም፣ እወ ብሰላም እንታይ ትገብሮ? ትሕልዎ ኢሉ። ኣብ እግዚኣብሔር ዝምሕፀኑ፣ ኣብ እግዚኣብሔር ዝውከሉ፣ ኩሉ ሻዕ ንእግዚኣብሔር ሓደራ ኢሎም ኣብኡ ዝምዕቆቡ እግዚኣብሔር ብሰላም ይሕልዎም። ብሰላም ይሕልዎም። በዚ ናይ እግዚኣብሔር ሰላም ይሕልዎም። ሎሚ እግዚኣብሔር ንህዝቡ ብሰላም ክሕልዎ እዩ። ብሰላም ክሕልዎ እዩ። ናይ መወዳእታ ከንብበልና እዩ። እስከ ሎሚ መዓልቲ እግዚኣብሔር ተሓጎሱ። ብዝተረፈ ኣሕዋተይ እንታይ ኩኑ? ተሓጎሱ። ሙሉኣት ኩኑ። ሙሉኣት ኩኑ። ጽኑዓት ኩኑ። ጽኑዓት ኩኑ። ብሓንቲ ሓሳብ ኩኑ። ብሓንቲ ሓሳብ ኩኑ። ብሓንቲ ሓሳብ፣ ናይ ክርስቶስ ሓሳብ። ብሰላም ንበሩ። ብሰላም ንበሩ። ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ። ኣምላኽ ሰላምን ፍቕርን ከኣ ምስ መን ክኸውን እዩ? ኣምላኽና ኣምላኽ ሰላም እዩ። ኣምላኽና ኣምላኽ ፍቕሪ እዩ። ኣምላኽና ኣምላኽ ሰላም እዩ። እስከ ኩላህና ካብ ዘለና ተሲና ንእግዚኣብሔር ክነመስግኖ ኢና። ሃሌሉያ። ክብሪ ንሃቦ እስከ ስለ ቃሉ ንእግዚኣብሔር። እግዚኣብሔር ስለ ተዛረበ። ሃሌሉያ። ፈለየካ።